دمس سراح ملليو زخونة حبرة سب إرترا لوم كم تمالي بهافت أمو عينة هيوتون نابرون كم محيش لعلن تحتن كبل يرأي قحقح مدري جنات حي كيبرقات أنجيوي تنسى بحجوس منفس ناب عود سراح يوفر صري أير الناس تنفسه بملؤ حيلي ناوت سراحي حنقد أب عود سراح عب سراحي عمم ترجم سراح بعمق يردقه تسرعو كي تقدعه كاب علت ناب علت كاب سمون ناب أوارح بزيت قربا يسرح بولك أيخون بوجله ويون بأكوب أبزكا يدوم نتفتاتكا بزح كبرتات سراح ينصبارق نتكا أولدو يورس اتحاده كاب تكالق كيسنف بحبوي تعد بتحاده اتزحيله نتزدخمه كيقدف أسريح لو بتخالق دمر أكوب ناي كمزي زأمسلا أتحساسبا ناب قبرن ناب حيلن يغير مخنياتو سراح مستير عوت سراح نتب مغيرو معباله سراح كبرتات زهنت كبري سلازخونه أبي كورناع ناي زهاجر زكايد مدبات لبعات بنؤسن جزيف متأنا بروجكت باستراتيجيكاوي يخون ناي عدتات متون سراحكا نزح حقتات زين صبارق مؤتتاوي نتفتات كا حدا كابتن عبي مدبات لمعات ترير مسرت زنت فيو هنصات ننصغنان صرغيا كا حدا كابت بسفيح زنت صبارق عمامات كبهال يخل تمكرو عد صنافون ابز زوريا زيو زرأي عد صناف كاب أسمران شنخ دبوب أستات 19 كيلومتر تدوكينا تركب حنتي كم ممحدار كبابي نؤس زوبا قالان فحيام أستات حد شح زخونو نبرتي أبز حلفة أوارح نام مأطوت تساتيفهم نايشو 10 كيلومتر هنسات سرقياك سرحو تبكيسهم بماشينري تحجيزهم نتسرح أنكيلومو أبتي ناي متقان مدب هزبي أب رئيستي بقلبتو زقبرو زلو أبركتو لعلي فرق مليون نقفا بموتا لعل 10 ماشينريتات أوافيرو كم زلو أوها هاتي ناي تسراح قليتهم اتزتقان زلو ترقيا صفحاتو كابت زنبرو ناي 4 كساب 5 مترو بعصفي يوسخ كم زلون لعل 8 مئتاويت كم اتزازمن أما حدارة ممحدار آتو تخلوف السحاتين يرد لو معالتي برت معالتي أنا قبل زدلي سلامنتاي زي صرغيازي كن حجي كلتا 3 غزي يحدشنا قدم كلتا عامت 3 عامت وين ماشينير متينو نيرن كوينو ግን مريت عدنا قلقل ስለዝኾነ ጸዳት ስለዝኾነ ብውሕጅ ስለሸርሽር ስለዝኾነ ሎም ኸኣኒ ካብ 4-5 ሜትር ዝነበረ ናብ 10 ሜትር ስፍሓቱ 4 ማሽነሪ ዓበይቲ 6 ገምጠልቲ ማኪና ጉልበት ህዝቢ ሰብኣይ ሰበይቲ ብዓዱ ተሳቲፉ ጽርግያ ብጉሳት ኣለና ነበርቲ ዓዲ ጸናፍ ኣብ ደገ ዘለው ኩሎም أنا خي مسكون كون كحلف هيدا بناتهم توفاينة يزجبر زلوا كموين عدنا كتمان عدن تواهيدو نزل سراح زي بقولبات كي أوفيتها خيبولو أجهم عابم مسنشتوي سبعة مسبيتي حبير كام سراح نويح سرت زلوان عم يقترقم زفتر إرتراوي كبرتاتيو إذا توفيت كولدونا ولدو استسقاقره هاقراو ورشا تغيرو بز كبرتات زت مرحة ولدو كاب أبز حلفة موائل دنك تاريخ سريحو مستير عوض سراح مخانو أرقاقيتو بسراح بحري كم زغير أمسكرو 5 لمين نحدث بشخم نحمسا سبات كاج أنايو نزبل أتحساسبا ناب قبري لويتو بحبار محسابن بحبار مسرحن أستمائرو أبهنزت سرقيا عد تناف زتساتفو من إسياد نزمن فس إزي أبدم نفسهم أسريتهم عطفا كتعطو يرأيو إنها نتو جزا رأسهم ببلوت التحساسبا يهانتو ناي سراح بهلية معبلو بدمر أكوب نتفتات نزحف سوتسيت يستماقرو أوها هاتي نايت مدب نزيت وسده كماوي تبقصون عزوز تساتفو من إسيات من بارو يحبرو بزي نازي سراح زي جميرنا يدلنا مخنيات بعبيو نحنا تتقام نايتي أقامامت مريت كحقس لديك عالق محجي نايلو من 3 عامات فرعان غون لعلي 3-4 شحوتينا 4-5 مترو قفحاتو غيرنا نيرنا
حججن بزولو ماشينرات حموشة ماشينرات تتقيمنا سقع شوعات شمونت صفحات غيرنا يلنا إذا خا انتايو نمنجستي كنتمت منجست بكالو قداي أبكال انت سلازولو إننا تأميرنا خي نتمت لنا هنا نزو قداي زي بعاقمي تولادو سمرا عدهون تولادو بأوروبا بأمريكا بخون هاجرات دلو بناتهم دفيت إنا هنبقى استخايلو دلو تعاقمي بحق شعات شمونت 100 شح دخون وتايتات كنقبري وسقع زازلنا يا ساعات كن هذا 500 شح فرق مليون بتحنا لنا بحججن نحن هذا نتبع 5 باجت كليي يعري انت بهالكبل اذا بزن ولاد لنا منقستي زياده ولا حتى زياده قمته خبنا إنا تسفى نقبر نصبي دلنا بز قداماي رديت غيرنا يدلنا كن لك محبراو اغلغلوت ترانسبورتي تقلالا ابز عدزي تا كاب صرغا نابز تاليخا تمصا 6 كيلومتر تقلالا 19 كيلومتر يا عد صناف كنس كابن يخفل يرسب سب كاب 5 سقع 7 خفل ناي عدو خالا ناي نيو انتي مو سقع عاف ناي بعل سنعفه خفليتي ودخفل نيرو نزا 6 كيلومتر اذا 6 كيلومتر زين تن 3 كمان تن صدف دبالين ابعد صناف يسرح منقدي يكتاتلو له بتاعمي زحقوس حبرت አለው بوصاي بدገ ዘሎ حواتنا كلهم ገንዘብ አዋጽዮም ነዛ ለማዓት ተኸውን መንገዲ كحجز بزبل سجدهم لنا نحن هو منقص زقع قبلنا إدنا تعبيرنا خوف كل ملك يكونسي نحن بزلنا قلبتن بزلنا حيلن تتقيمنا منقصنا حجزنا زتخ علىنا نجر كنقبر نسعر علىنا إذا سرقة زخاب زجمر 6 عامات يجرو أو 6 عامات ولا حنتي عيروهانا حججن مسمروز حسن مسل مور كا منقصن دحرق ولا هتاهيبو من الباش زبلت سرقة خوينو أبغى أقول قلت كوعل نسبة نحن بعدنا ما تمرت بيت سقع شامنا يكفل له تمهارو هاب شامنا 10 تخلطين خمارو نبعدك عند أخذوا 10 كيلومتر تقو عايزهم 3 ساعات مالتي كمل 3 ساعات بقى نابرو منابر يكونن ما خلي قارصو تمرتي قارص ما حدا أخذوا حرستو تخونو ናይ ሓባር ስራሕ ሓደ ካብ ቀመማት ምንባርን ጣዕሚ ህይወትን እዩ ረብሑኻ ብግብሪ ረኣይዎ ኣበየ ከባቢታት ኤርትራ እዚ ሓቂ መመሊሱ ክደምቕ ይረኣይ ብሓባር ዝሓርሱ ንጽጉማት ብማእቶት ዝወጹ ጽርግያ ዝጽጉኑ ራህያታት ዝሰርሑ ከትርታት ዝዛልዩ ተምሳሌት ኤርትራዊው ኣብዚ እዋን እዚ ኸኣ ዓበይቲ ስራሕ ክዕመሙ ይረኣዩ ተቆማጦ ዓዲ ጸናፍ ንዘካየድዎ ማእቶታዊ ንጥፈታት ነዚ ሓቀታት እዩ ዘንጸባርቕ ኣብቲ ስራሕ ዝተዋስኡ ኣወሃህቲ ናይቲ ስራሕ ኮሚቴት ደቂ ዓዲ ተመሪጽና ናይ ጽርግያ መደብ ስራሕ ነሳላስል ኣለና እዚ መደብ ስራሕ እዚ ስጋብ ሕጂ ካብ ዕለት 21 ጀሚርና ወርሒ 2 ክሳብ ሎም ዓንቲ ቀጺሉ ውዒሉ ኣሎ ነዚ መደብ ስራሕ እዚ ብክኢላታት ተገሚቱ ልዕሊ 1.5 ሚልዮን ኮ የድልዮ እንተኾነ ኣብ ደገ ብዘለው ደቂ ዓድን ነበርቲ ደቂ ኣስመራን ብተወላዱ ደቂ ዓድን ዝተዋፅአ ገንዘብ ጌርና መበገሲ ብምግባር ናይ ኣስታት ፍርቂ ሚልዮን ወፃኢ ብምግባር ኣብዚ ሕጂ በፂሕናዮ ዘለና መደብ ስራሕ በፂሕና ኣለና እዚ ኸኣ ብተሳታፊ ደቂ ዓዲ ኣብ ኣስመራ ዘለው ተወላዱ ዓዲ ዝቕመጡ ኮይኑ عوت مدب سرح ندات خايدة يمتسأ له. إذا ترجعزي أستات 4 مترو ينيرو حجقنا باستا 8 مترو بمقفح بتي أبوش تعد زلهم موروس حمد جيرنا خاني دادق دقنان دامد مدنان نا 4 حموش عينة ماشينري أوافرنا نسرح لنا.
መንእሰይ ኣብ ነፍስ ወከፍ ግዜ መድረኽ መዋእል ዝልለየሉ ሰንደቕ ኣለዎ ትእምርቲ ናይ ሓደ እዋን በቲ ኣብ ባይታን ግብርን ዝንጸባረቕ ዓበይትን ንኣሽቱን ፍጻሜታት ስለ ዝውክል ኩሉ ዓይነት ምንቅስቓስን ንጥፈታትን ናውትን ኣገልግሎትን ነቲ እዋን ዝዳረግን ናብ ካልእ መድረኽ ዘሰጋግርን ክኸውን ድማ ግድነት ይኸውን ኣብ እዋኖም ዝድለቡ ዓቕምን ክእለትን ንዘጋጥሙ ሽግራትን ግድላትን ንምፍታሕ ብዘርእይዎ ጻዕርታት ናብ ዕድላት ይቕይርዎ ኣናፊ ኣብዚ ካብ ንእሽተይ ከለኹ ከምዞም ንኣሽቶም መንእሰያት ከለዉ ደቂ 16 ዓመት ኩለና ምስ ኣገልገልናዮ ነዛ ዓዲ ምኽንያቱ ንትራንስፖርት ትሕቲ ቅርፂ ገዛ ኣይነበሩን በዚ ትሕቲ ቅርፂ ለብንመሩ ብዙሕ ናይ ቀረባ ርሑቕ ኮይና ነዛ ዓዲ እዚ ኸዓኒ ብሓቂ ተወላዶ ደቂ ዛ ዓዲ ናይ ብሓቂ ውርኩታት እዮም ምስ ደቂ ስመራ ተሰማሚዕና ብዙሕ ኣካይድ ትገብር ነርና ብዙሕ ስራሕ ሰሪሕና ሎሚ ሳልሳይ ራብዓይ ኢና ንገብሮ ዘለና ነዚ ፅርግያ እዚ እዚ ፅርግያ እዚ ብውሕዳት ሰባት ቀደም ኣብ ግዜ ሃይለ ስላሴ እዩ ተጀሚሩ ነይሩ እንተኾነ ዕውት ስራሕ ኣይተኻየደን ብኣፍራዛን ባዴላን እዩ ተጀሚሩ ብድሕሪኡ ኩነታት ኮይኑ ኩነታት ምስ ኮነ ብኡ ከይወርዳና ታንክታት ይኹን ዋላ ፀላይ ከይወርደና እውን ኣፍርሽናዮ ኣብዚ ዝባን ሰርዓ ዳዕሮ ታንክ ተማሪኻ ብድኾነ ሚካኤል ብልዎ እንዳጃን ትሰርሕ ነበረ ብኡ ገይሩ ውሪድልና በዚ ገይራ ኸይዳ ፅርግያ እንድሕር እትሽማ እኳ ኮማንደር ድዩ ዋላ ጃጋርዴን ገለ ዝበሃላ ያነ ትሽመና ያፅናዕኾን ሕጂ በዚ ወሪዳ በዚ ኸይዳ በዛ ዓድና ዓፀናፍ ካብዚ ሓሊፉ ፅርግያ ንኹሉ ደማእኽል እዩ ፅርግያ እንድሕር ድየሎ ማሕበራዊ ኣገልግሎት ኩሉ የሎን ፅርግያ እንድሕር ኣልዩ ትምህርቲ ክግበረልካ ኽእል ዲጋ ክግበረልካ ኽእል ሕክምና ክግበረልካ ኽእል ኩሉ ዲጋ ተገይርልና ማሕበራዊ ኣገልግሎት እውን ብመጠኑ ተገይርልና ናፅነት ምቁር እዩ ቅድሚ ናፅነት ተረስዐ ከባቢ እዩ ነይሩ እዚ ኣፍልጦ ናይ ኩሉ ኣይነበሮን ኣብ ናፅነት ምቁር እዩ ደም ኣሕዋትና ግን ርግኦ ኮይኑ ለስልሰና ንጠቕመናን ኣሎ ንዓና ንዓፀናፍ ብዝኾነ እቲ ጉዳይ ሕጂ እውን እንሆለ ንዘፍረናዮ ፍረ ዲጋ ኣለና ባሕር ዝኾነ ዲጋ መንግስቲ ገይርልና ኩሉ ዓይነት የፍሪ ኮሚደረ ፍሪ ድንሸ ፍሪ በርበረ ፍሪ ሕጂ ናብ ካልእ ዓብ ተኽሊ ክንበፅሕ ግን ተስፋ ኣለና ምኽንያቱ ዓብ ተኽሊ እውን ተጀሚሩ ቁርብ ጉድለት ናይቲ ፍልጠት ክህልወና ኽእል ሕጂ ግን ናብኡ ዝሰጋገር ዘሎ እምበር ኩሉ ይፈሪ ዝዓዲ ሓመዱ ዝሃብካዮ ይድፈሪ እኽሊ እንተኾይኑ ዝሃብካዮ ኣብ ኤርትራ ዝበቁልሲ ኣብዚ ብምሉእ ይበቁል እዩ ሕጂ ግን ዲጋ ዝተሰሪሑ ፅርግያ እንድሕር ድየሎ ግን ትርጉም የብሉን ፅርግያ ክትገብሩልና መፂኡ ዝመንግስቲ ንሕጐስ ብዝኾነ ግን ንመን ከነመስግን ከዓ ግብኦም ነዞም ደቂ ዓዲ ገበርቲ ሰናይ ኪዳነ ዝመርሐዮም ጠርኒፉ ካብ ደገ ደለው ማለት እዩ ስማቶም ንገሌልና ክንረቆ ኣይንኽእልኒ ምክንያቱ ብዙሕ ክህልዎም ኽእል ኣብ ደገ ደለው ጠርናፍዮም ኪዳነ ፅቡቕ ጀሚርልና ኣሎ ኣብ ምውዳእ ኣብ ምዝዛምካ በፂሕ ኣሎ ተሪር ዓቐብ ሓኺሮም ነቶም ድሕሪኦም ዝስዕቡ ተካእቲ ለጥላጥ ጎልጎል ጥራይ ኣይኮኑን ዘጽንሕሎም እንታይ ደኣ ተልእኾታት ሓደ መድረኽ ፈጺሞም ናብ ካልእ መድረኽ ዘሰጋግሮም መስመር ድልድል ጉዕዞ ሰባት ኣብ ዘይውዳእ መሳልል ዘሕኩር ጉዕዞ ንላዕሊ ስለ ዝኾነ ፊተ መሪሕ ቦታ ናይቲ ተልእኾ ዝወሃቦ መንእሰይ እዩ እዞም እንሪኦም ዘለና መንእሰያት ከዓ ነቲ ሓላፍነት ብግብሪ ይዋጽዎ ኣለዉ ሃይማኖት ይበሃል ኣብ ነባር ዓዲ ጸናፍ ኮይነ ብዝኾነ ንሕና ኣብ ዓዲ ጸናፍ ክንነብር ከለና ብዚ ትሪእዎ ዘለኹም ናይ ዝጸናሐና ጽርግያ ኣቐዲሙ ኣብ ስሳታት ኣቢሉ ተሰሪሑ ሕጂ እውን ኣብዚ ዝሓለፈ 3-4 ዓመት ጽገናታት ተገይርልና ነይሩ እንተኾነ እዚ ኣኻሊ ይኮነን
نحنا بزلنا عقمي قلبتن فرازانا حيثنا من سين مسعابي اندا فرنا يصنيحنا ابدغ زركو دك عدن بسمرا زلون وتحبابيرمون بماشينات ابزي وشت 3 عام تصقينلا نيرو እሱ አኻል ስለዚህ ኮነ ግን አጂ እንደገና ከም ዳግማይ ጽገናው ንገብረለና እዚ ጽገናታት እዚ ተገይሮ እኽል ወይካ ተወዲ ማለት አይኮነን መንግስትና ነዚ ቆላሕታ ክገብረልና ንሕና أبز حلفة نويح موائل إيرتراوي من إسي أمام مدرخو تلقخو كم زفتسمة تاريخ يزنتو لعلو خلو نتحلمي زمسل زنبرك على سحرنت إيرترا بلعل واغان بزر نقبقعتن بعوات فتسيموا إذن قزا رؤسوز وكلن عبي معراف في شفننيو قداموت عمتات حرنت نحلوف قعزوز الذكر نشتا سلام زستماقر نداغمه هنصت هاجر زبرابر باهلي سراحن عياينتن يخسكس زغونه الكتريك ابزي قربا معلتي اتينايو ناي بحقي تحقشناينا ديغاتا تسريحلنالو بيت مرتي تسريحلنالو حجوين زغدسنا ابزي حكمناتا تكون كالو خون يدلينا سلازغونه ناي بحقي حكمنا بزياده كفقدلنا حجوين انتقونه ناي جطر حكمنا كفقدلنا خا لبواي محلل اجي كمنግስት ስራ ከብና እንተዳ ኮይነን አምነት ሓደ ጽሪ ማይ በቆንዱ ጽሪ ማይ መንግስት ቅድም በገበርተና ይድሐሩን በመንግስት ጽሪ ማይ የትልና አብዛዓዲ ስጋብ ሕጂውን ማይና ጽበው ተሰተለና خራይ ነገር ተኮይኑ ኤሌክትሪክን ልክዕ ከም ከባቢና ከም ኩሉ ሃገር ከም ኩሉ ኣብ ገጠር ዘሎ ሀገር ኤሌክትሪክን ረኺብና ተገይረልና በዚ መንግስት ጽበው ስጋብ ሕጂ ቤት ትምህርቱን ስጋብ ሻሙን አይክፍሊ ቤት ትምህርት ሎ ዝዓዲዚ ببيت مرتون عقوباتنا مالتي مريض زغم نيرنا مريض نفصرات تصيرين خدا عدي مريم كبزح مغير رايحنا المجين تصيرين خدا حارسن مصا صبو حجين مول حغسلنا مايك خميت عدسكي ماي وين صبو ساتلنا الكتريك صبو لبرها لنا دحان صبو لبرها لنا مول دي حغس حجين بر حجي صبو مولو غبرلنا منغستناني حزبنا اندو بللنا عدد نبرو وصايد نبرو كل تحقاقيزو ملو قبرلنا استا خمس دل حقوس يلن بدقنا دقدلو عددلو عدنا قول كوين هلنا قوبد نبرت كم زم نزم انتخن وسخل انتخن بلالو اصاي حقوش لخي انس حقوش لخي نتي ترير عاقبتن غداغدي بماشينري اناتحجزو مطبحن مسرح منجد وحجن زتقالله ادمعي ماتتاو نطفتات كم زكايدي يحبرو اوهاتي نايت سراح ات مسمر تطوح سلا زينبره ابت كبابي ناي مقعزيا صقم كغاطم كم زصنح بمتقاس حزبي بزوسدو ناي مصغانو تبغسو گن درو ات ناي مقعزيا صقم كفتح كم زخيل يገልጹ نتي زغبو زغبر توديلو تريفنا نازلوا زن حجنا يصرغيا ترخنا ناي قطرن نسنين تريفنا نمبر ناي حمد بملو دارغا 180 خاميت ودينا ننبل حجي صقمنا انا تمارلو نخاب كله كابزنا عدك 10 كيلومتر زخدو بقارم 10 كيلومتر نعدك بسيحم سكندر سكورسي ناي باك فركم اغدلوي اي كودونيوم اقارصو سلازي يا عباي صقمان لنا خلايت دما اذا اتوس مخنياتو مدبر تحنا هاي يبلون ጨርሽ የብልና ብዛዓዲ ዝግቦይ በሐቂ ኤመርጀንሲ ብዚ ወላ ንጸጣ መገድስ ለደይጥዕም ብዙሕ አጸጋሚ ዘሎ ሕጂ ግን ናይ በሐቂ በዛ እዋን ዚያጊን ዝኾነ ዝገርና ብስልክ ጸውዕና ክንጽውዕም ንኽእልና ጸገም የብሉን ጽርግያና ልክዕ ከምቲ ናይ ካልእ ዓዲ ተማሕራሪ እዩ ብዓብዪ መንግስቲ ቆላሕታ ክገብረልና ኢና ንጽበይ ብዓብዪ እዚ ደሎ ጸገም ሓራስና ኹን ሕሙምና ኹን ብቐረባ ጉዳየን ወይ ከዓ ጸገመን ክፈትሓ ይክእላን እየን ስለምንታይ
ትራንስፖርት የብሉን እታ ትራንስፖርት ብመንግስቲ ሓገዝ ክግበረልና ቀዳምነት እሳይና ንጥምት ዘለና ንጽበይ ዘለና ብዓብዪ ከዓ ከም ድጥምተና ብምሉእ ተስፋይና ተወሳኺ እዚ ረኺብናዮ ዘለና ብናይ ወፃኢ ድፊኢት ዳይምበር በዚ ናይ ዝዓዲ ዓቕሚ በዚ ናይ ዝወዲ ዓዲ ብዙሕ ክህሉ ኣይክልኒን ብነይ ደለዉ ግን ኣዝዮም ኣተባቢዖሙና ንጀምር እሞ ክስዕትለ እቲ ድህበና ፀጋ እቲ ድህበና ራእይ ክርአይና ኢሎም እዮም ዝያዳ ደፊኦሙና ደለዉ ብነይ ደለዉ ናይ ብሓቂ ክብርን ምስጋና ንብፅሓዮም ተሳትፎ ህዝቢ ምስ ማሽነሪ ኣተኣስራ ቢልካ ተሳትፎ ህዝቢ ሓይሊ መንእስያት ሓይሊ ኣዴታት እስኪ እንታይ ከመይ ትገልጾ ስኻ ከመ ማሕዳሪ ወኣነ ክገልጾ ኣይደልኒ እምበርከ ኣብ ስራሕ እዚ ብጣዕሚ መንእሰይ ይኹን ኣዴታት ይኹን ዓበይቲ ኣቦታት ይኹኑ ኣጀኹም እንተደይ ኮይኑ ንስራሕ ኩሉ ውፉ እዩ ደሎ ኣነ ኸዓኒ በዚ ናይ ዓደይ ኣጀኻ ኢሉ ሞራል ትህብ እንደሎ ኸዓኒ ናይ ዓደይ ከይመስጎንኮ ክሓልፍ ኣይደል ኣብቲ ወፈራ ዝተሳተፉ ነበርቲ ዓዲ ጸናፍ ምጽጋን ናይዚ መስመር ኪንየቲ ኣብ መዓልታዊ መነባብሮኦም ዝፈጥሮ መስተርሆት ኣብ ምዕባለ ዓዶምን እወታዊ ተራ ከም ዘለዎ ይሕብሩ ጽርግያ ኣብ ማሕበረ ቁጠባዊ ህይወት ዝህልዎ ግደ ብቐሊሉ ዝግለጽ ኣይኮነን እቲ ካብ ሰላዕዳዕሎ ናብ ዓዲ ጸናፍ ዝወስድ 7 ኪሎ ሜትር ጽርግያ ብምውሃድ ምምሕዳር ንኡስ ዞባ ጋላንፍሕን ህዝብን ብምሩጽ ሓመድ ምጽጋኑ እንታይ ረብሓ ክህልዎ ዝብል ሕቶ ንተሳተፍቲ ቀሪብሎም ነይሩ ኣዝዩ ነዊሕና ሓዋርን ዝኸውን ጽገና ገይሩ ጠመተ ክገብረልና ላቦ ማለት እዩ ሕጂ ንሕና እቲ ጽገና ደድልየና ወይ እቲ ጽርግያ ማሕበራዊ ኣገልግሎት ዘቸግረና ትራንስፖርቲ ካብዚ ንሰላዕላ ዓርኸይና ንስቀል ወይ ካብዚ ሰላዕላ ዓርኸይና ኢና ንግልገል ንሕና ግን በዚ ዝግበር ዘሎ ጽገና ናይ ትራንስፖርት ቆላሕታ ክገብረልና መንግስትና እዚኣ ለዋና ነመሓላልፍ ማለት እዩ ዝኾነ ንሕና እቲ ትራንስፖርት ዘጽግተና ደሎ ሕሙማት ትንሳት ክሓርሳሉ ዝኽእላ ወይ ከዓ ክረኣያሉ ዝኽእላ ነዚ መንገዲ እዚ ባዕለን ክወፅኦ ይከላን ብሰብ ተሰኪምካ ዝኾነ ቀዳማይ ረድኤት ክግበረን ስለዘይክእል ሕጂ ናይ መንግስትና ንሕና ነዚኣ ጽርግያ እዚኣ ተጸጊና ተወዲኣ ኣብ ርእሲኣ ከዓ ናይ ትራንስፖርት ሓገዝ ክገብረልና እዚኣ እንዳልኩ ዳርጋ ሓደ ወርሒ ሙሉእ ነዚ ጉዳያት ከነሳልጠሉ ምስቶም ወፃኢ ዘሎ ኣሕዋተይ ኮይነ ደቂ ዓደይ ማለት እዩ ከሳልጠሉ ዝጸናሕ ኩሉ ጉዳዩ ሕጂ ግን መስመሩ ሒዙ ተወዲኡ ምርኣየ ንዓይም ኮነ ነቶም ኣብ ደገ ዘለዉ ኣሕዋተይ ማለት ደቂ ዓደይ ሓበን ይመስማዓኒ ኣብዚ ዘሎ ህዝቢ ከዓ ከም ትሪኦ ዘለኹም ሓጎሶም ክገልጹ ከለዉ ልክዕ የብሉ ብጣዕሚ ተሓጒሶም ብደቆም ተሓቢኖም ጸገም ዘሎ ኩሉ ክፍታሕና ኢሎም ተስፋ ገብሩሎ እሞ ሕጂ እውን ሓገዝና ይነቋርጽ ብዝተኸኣለና መጠን ንዓድና ቆልዓ ሕልና ንረኣያ ጸገምና ክንፈትሖ ንኽእል ኢና ምጽጋን ጽርግያታትን ዘተኮረ ወፈራዊ ማእቶት ኣብ ነበርቲ ምምሕዳራት ጋላንፍሒ እወታዊ ጽልዋ ክፈጥር ጸኒሑን ኣሎን ኣብ ሰሙን ካብ 2 ግዜ ንላዕሊ እናተዋፈሩ ዘሳላሰልዎ ንጥፈታት ምስራሕን ምጽጋንን ዛላታት ምጽጋን ብውሕጅ ዝተባላሸዉ ናይ ሓመድ ጽርግያታት ዓብ ውጽኢት ይርከቦ ኣሎ ኣብነት ናይ ዝኾኑ መንእስያት ልምዓት ናይ ተዓዲ 18 ኪሎ ሜትር ናይ ሓመድ ጽርግያን ጸጊኖም ተሓጉሽና ኢና ተሓቢና ኣሰይ ጽርግያ ዳኒ ሕማቕ ነይሩ ሕጂ ግን ተሓጉሽና ኢና ጽቡቕ ናይ ብሓቂ ተሓጉሽና ኢና ወሰን የብልን ሓጎስና ጀጋኑ ተወሊዶም ኣብ ዓድና ኣሰይ እንዳልና ተቐቢልና የለና ጽርግያ ሙሉእ ደብል ሓጎስ ኣለና ሙሉእ ጎድል ሓጎስ ኣለና ብሩኻት ወሊድና ብሩኻት ደቅና ብሩኻት ሕዋትና ወሊድና ሙሉእ ሓጎስ ኣለና ሓጉስና ኢና ጸገም ዳ መሪ ጸገም ነርና መሪ ነፈፀራት
تسير نخدع عدي مريم كابزح مقايا رأيهنا المجين تسير نخدع حارسة المسا صبوا حجرين مولى حق سلمنا ኣብ መላእ ሃገር ዝንጸባረቕ ዘሎ መደባት ልምዓት ከኣ ብስምዒተ ዋንነት ይቕለሳሎ ብመንፈሳዊ ቅዱስ ቅንኢ ናይ ጽቡቕ ብሉጽ ኣብነት ግብራውን ውፅኢታውን ድርኺት ኮታ ዓድታትን ምምሕዳር ከባቢታትን ነዚ ከምዚ ዝኣመሰለ ዕማማት ኣብ ምስላጥ ይርከባ ኣብ ምፍዋስ ማይክዖ ዛላን ከትርታትን ራህያታትን ዲጋታትን ብምህናጽ ኣብ ምዕቃብ ሓመድን ማይን ዝነጥፋ ዘለዋ ዓድታት ውሕዳት ኣይኮናን ምጽራግን ምጽጋንን ጽርግያታት ካብ ዓበይቲ ንጥፈታት ካብ ዝቕየር ውሑድ ኣይገበረን ብናይ መንግስቲ እወታዊ ድርኺትን ምትብባዕን ዝውሰድ ዘሎ ተበግሶታት ድማ ንኹሉ ኣብ ሓደ ዘሕብርን ዘስምርን ዕማም ይኸውን ኣሎ ሓንቲ ንዘለዓለም ክብሪ ግበረልና እዞም ኣሕዋትና ብደገን ብዓድን ዘለኹም ኣብታ ኹርባ ኳሰት መብራህቲ ነዚ ዓዲ ቆውትያ ዓፀናፍ ክትባል ከምዚ ዓዲ ገብራይኒ ኮለኻ ትርአ ዘላ ኣብዚ ባንገዛ ኣብታ ባይቶ ድነበረትካ ሓንቲ መብራህቲ እድልየና ክቡራት ክበርኩም ዘረባ ኣብዛዕፁ ጀመርታ ዳርጋ 14-15 መዓልቲ ገርና ኣለና ካብ ድኾነ ምግቢ ይኹን ካብ ድኾነ ድስተ ይኹን ካብ ድኾነ ውዒ ነገር ስጋ ሕጂ ተፈለያን በብጉጅለ ተፈልየን መዓልታዊ እዚ ንዓና ዝያዳ ሞራል ዝያዳ ሓሳብ ድህባና ደለዋ ብከምዚ መልክዑ ኩሉ ግዜ ከዓ ብሓደ ኢድ ከተጣቃዕ ከምዘይ ትኽእል ርድዩ በርከ እሳትን ኣብ ጎንና ተዘይኮና ብደይ ዝብላዕ ብደይ ድስተይ ክሰርሕ ኣይትኽእልኒ ኢኻ ከይበልዓኻ ከይሰተኻ እቲ ሞራል ከዓ ትድዓበየ ህያብ ሞራል እዩ እቲ ሞራል ረኺብናዮ ዘለና ብከምዚ ናይ ኩሉ ጥምረት ናይ ኩሉ ፍቕሪ እዩ እዚ ፍቕሪ እዚ ተሎ እዩ ከዓ ኣብቲ ብፃሕ ክትበፅሕ ትኽእል ብደይ ፍቕሪ ወላ ሓንቲ ክትገብሮ ኣይትኽእልኒ ኢኻ ተወሳኺ እዚ ዓዲ እዚ ካብ ባዴላን ኣፍራዛን በኺሩ ይፈልጥን እዩ እቲ መሬት ኣቀማምጣ ምሕጋዝ ኣብዮ እምበር ቀጻሊ ፃዕረኛ እዩ እፅዕር እዩ ህዝቢ እዚ ከምዚ ዓዲ እዚ ኣብ ድኸድካዮ ኣይርከብን ኢና ሃና ዓድና ኢልና ደይኮናስኒ እዚ ቦታ እዚ ሓደ መዓልቲ ኸማን ክትመፆ እዩ ምስተኸኣለን ነይሩ ግን ካብ ፃዕሪ በኺሮም ኣይፈልጡን እዮም ኣፍራዛን ባዴላን ካብ ኢዶም ፈልዮም ኣይፈልጡን እዮም ሕጂ እዚ እቲ ደዓበየ ናይዚ ዓዲ ምስጢር ጽቡቕ ኩሉ ማይና ጽሩይ ንሰትለና ኤሌክትሪክና ኩሉ ስምረት ኮይንልና ነዚ መንታይ ምኹሰኸ እዩ ጽርግያና ለምለም ኮይንልና ጎበነበረ ጎልጎል ኮይንልና ዕልል ከምዝና ህናዶ ኣለዎ ዕድ